ኣብ ዓመት ኣርባዕተ ግዜ ናብ ኤርትራ እናተመላለሱ ንህፃናት ኣገልግሎት ሕክምና ልቢ ዝህቡ ጉጅለ ኢጣልያውያን ሓኻይም ኣብ ሆስፒታል ኦሮታ ኣብ ውሽጢ ክልተ ሰሙን ን96 ህፃናት መርመራ ልቢ ብምግባር ን14 ካብኣቶም ዕዉት መጥባሕቲ ኣካይዶም። እቶም ህፃናትን ቆልዑን ገለ ምስ ሕማሞም ዝተወልዱ ክኾኑ እንከለዉ፣ ገለ ድማ ብሰንኪ ረኽሲ ጎረሮ ዝሓመሙ ምዃኖም ዝሓበረ ነቲ ጉጅለ መሪሑ ዝመፀ ዶክተር ብሩኖ ሙርዚ፣ ክሳብ 8 ሰዓታት ዝወሰደ ዝተበላሸወ ሻምብቆታት ልቢ ናይ ምፅጋንን ምቕያርን መጥባሕቲ ከም ዘካየዱ፣ ነቶም ካልኦት ድማ ዘድሊ መድሃኒት ከም ዝኣዘዙሎም ሓቢሩ። ን4 ዓመታት ናብ ኤርትራ ብምምልላስ ኣብ ተመሳሳሊ ሕክምናዊ ኣገልግሎት ክትሳተፍ ምጽንሓ ዝገለጸት ዶክተር ናድያ ሳንታ ብወገና፣ ህፃናት ጎረሮኦም ኣብ ዝሓመሉ ብኣጋ ጸረ ረኽሲ መድሃኒት ክወስዱ ከም ዝግባእ፣ እዚ ምስ ዘይግበር ግን ንሕማም ልቢ ክቃልዑ ከም ዝኽእሉ ኣረዲኣ። ዶክተር ኣሳንታ ኣስዒባ፣ ጎድኒ ጎኒ እቲ በብእዋኑ እናተመላለሱ ዝህብዎ ጥዕናዊ ኣገልግሎታትን መጥባሕትን፣ ኤርትራውያን ክኢላታት ሰብ ሞያ ጥዕና ርእሶም ክኢሎም ብዝለዓለ ደረጃ ዝነጥፍሉ ባይታ ንምጥጣሕ ይሰርሕሉ ምህላዎም ኣብሪሃ። ኣብ ኤርትራ መጺእካ ክትሰርሕ ኣዝዩ ዘተባብዕ ባይታ ከም ዘሎ ዝጠቐሰ ንኻልኣይ ግዜኡ ካብ ናፖሊ ዝመጸ ዶክተር ጆቫኒ ሎምፓርዲ ድማ፣ ኣብ ዘካየድዎ ንጥፈታት ምስኣቶም ዝተሳተፉ ኤርትራውያን ሞያውያን ነቲ ሞያ ናይ ምቕሳም ክእለቶምን ድሌቶምን ልዑል ብምዃኑ ፍሉይ ጦብላሕታ ከም ዘሕደሩሉ ኣረዲኦም። ምስቲ ጉጅለ ንሻድሻይ ዓመት ትመጽእ ምህላዋ ዝሓበረት ኣርጀንቲናዊት ዶክተር ጓዳሎፒ ካልፒዞና ብወገና፣ ኣብ ኤርትራውያን ሰብ ሞያ ሕክምና ንዝተዓዘበቶ ልዑል ድሌትን ናይ ምፍላጥ ህንጡይነትን ብኣድናቖት ገሊጻ።